ናይ ክርስቶስ ሰላምታና እናቀደምና ምንጪ ሕይወት ክርስቶስ ቤተክርስቲያን ለንደን ነዚ ሓድሽ ነገር አሎ ዘርእስቱ ሓፂር መንፈሳዊ መልእኽቲ ኣብ መላእ ዓለም ንዝርከቡ ኣሓትን ኣሕዋትን እንተቕርብ ብታሕጓስን በረኸትን እዩ። ኣብ ኢሳይያስ ምዕራፍ 43 ቁጽሪ 19 ከምዚ ይብል እነሆ ሓድሽ ነገር ክገብር እየ ሕጂ ትበቅሎላ ኣይተለልይዋንዶ ኢኹም እወ መገዲ ኣብ በረኻ ወሓይዝ ድማ ኣብ ምድረ በዳ ክገብር እየ ይብል። ኣምላኽ ንኹሎም ነቶም ኣብኡ ዝእመኑ ሓድሽ ነገር ምግባር ባህሪዩ እዩ። ዝደንጎየ እንተመሰለ እኳ እቶም ዘድልዩና ነገራት ብጽቡቕ ናይ ምፍጻም ተኽእሎን ድሌትን ኣለዎ። ስለ ዝኾነ ድማ ኣሓትን ኣሕዋትን ኩላህና ብጎይታ ንእመን ኣብ ቦታና ድማ ንጽናዕ። ምኽንያቱ ኣምላኽ ንሓደ እኳ ኣይሕፍርን እዩ። ብቃሉ ንተኣማመን ጎይታ ኣብ ሓፂር እዋን ኣብ ነገራትና ክመጽእ እዩ። ናይ እግዚአብሔር ሰላምን ዕረፍትን ምስ ኩላህና ይኹን። ኢየሱስ ንዘለዓለም ጎይታ እዩ። ተባረኹ።